ሎማዓንቲ ነምሃሮ ብዛዕባ መበል 26 ናይ ወደ መዝሙር ህይወት፣ ናይ ደቀ መዛሙርቲ ህይወት ድማ፣ ናይ ወደ መዝሙር ህይወት ጥራሕ ዘይኮነሲ ናይ ደቀ መዛሙርቲ ህይወት ከመይ ይመስል ዝብል ኢና ክንርኢ። ናይ ደቀ መዛሙርቲ ህይወት ኣብ ምንታይ ዝእከቡ እዮም? ኣብ ኣባይቲ ዝእከቡ፣ ኣብ ኣባይቲ ሕብረት ምግባር ሓደ ካብቲ ናይ ደቀ መዛሙርቲ ህይወት እዩ እሞ፣ ናይ ሎማዓንቲ ርእስና ድማ ኣብ ኣባይቲ ሕብረት፣ ናይ ኣባይቲ ሕብረት ወይ ድማ ኣባይቲ ከመይ ጌርና ከም ንእከብ ናይ ኣባይቲ ሕብረት ብዝብል ኣርእስቲ ክንርኢ ኢና ማለት እዩ። ንእሽተይ መበገሲ ትኾነና ሓሳብ ኣብ ግብረ ሃዋርያት ምዕራፍ 46፣ ምዕራፍ 2 ቁጽሪ 46 ተኸፊትና ጽቡቕ ነይሩ። ዕብራውያን ምዕራፍ፣ ግብረ ሃዋርያት ክበል እየ፣ ሶሪ። ግብረ ሃዋርያት ምዕራፍ 2። እወ። ካብ 43 ጀሚረ ክንበበ፣ እታ ቀንዲ ድልያ ዘለኹ 46 እያ። ኣብ ኩሉ ነፍሲ ፍርሃት ኮነ፣ ብዙሕ ተኣምራትን ትእምርትን ድማ ኣብ ሃዋርያት ተገብረ። እቶም ዝኣመኑ ኩላቶም ድማ ብሓንሳእ ነበሩ፣ ዘለዎም ኩሉ እውን ብርኪ ነበረ። መሬቶምን ጥሪቶምን ይሸጡ፣ ኩሎም ከኣ ከከም ዝደልይዎ ይመቕሎም ነበረ። ኣብ ጸጽባሕ ብሕብረት ኣብ ቤት መቕደስ ከይቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቖረሱ ብሓጎስን ብግሩህ ልብን ንኣምላኽ እናመስገኑ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ድማ ዕድል ነበሮም። እግዚኣብሔር ድማ ዝድሕኑ ኣብ ጸጽባሕ ናብታ ማሕበር ይውስኽ ነበረ ኢሉ። ክብሪ ንኣምላኽና ይኹን። እታ ደልያ ዘለኹ ኣብዚ፣ እታ ኣባይቲ ትብል ዘላ ሓሳብ ኣብዚ ማለት እዩ። ምዕራፍ 2 ቁጽሪ 26 ዘሎ፣ ኣብ ኣባይቲ ድማ እንጌራ እናቆረሱ ትብል ዘላ ሓሳብ፣ from house to house፣ ካብ ሓደ ገዛ ናብ ሓደ ገዛ፣ ካብ ሓደ ኣባይቲ ናብ ካልእ ኣባይቲ እንታይ ከም ዝገብሩ፣ ከም ዝሳገሩ እያ ተስምዕ ማለት እዩ። ክብሪ ንኣምላኽና ይኹን። ስለዚ ኣብ ጸጽባሕ ድማ እንታይ ይገብሩ ከም ዝነበሩ፣ ሕብረት ከም ዝነበሮም ኣብ ቤት መቕደስ፣ ካልኣይ ከ እንታይ፣ ኣብ ኣባይቲ ድማ። እቲ ኣባይቲ ድማ እንታይ፣ ካብ ሓደ ገዛ ናብ ሓደ፣ ኣብ ሓደ ገዛ ኣይኮነን፣ እንታይ ደኣ፣ ካብ ሓደ ገዛ ናብ ሓደ ገዛ፣ from one house to another house እንታይ ገብሩ ከም ዝነበሩ፣ ይሳገሩ ከም ዝነበሩ እዩ ዝነግረና። ክብሪ ንኣምላኽና ይኹን። ስለዚ እቲ ኣብ ግብረ ሃዋርያት ዝዓበየ ኣርእስቲ እንሪኦ ኣብ ግብረ ሃዋርያት፣ ከመይ ጌራ እንታይ ከም ዝገበረት፣ እታ ማሕበር ከም ዝዓበየት፣ ከመይ ጌራ እታ ማሕበር እንታይ ከም ዝገበረት፣ ከም ዝሰፍሐት ኢና ንርኢ ማለት እዩ። ስለዚ ሓደ ካብቲ ናይ ሓንቲ ማሕበር መስፍሕያ ክትዓቢ ዝገብራ እንታይ እዩ? ካብ ሓደ ቤት ናብቲ ሓደ ቤት እንታይ ምግባሮም? ፕሮግራም ምስርዖም፣ መደብ ምግባሮም እዩ ማለት እዩ። ክብሪ ንኣምላኽና ይኹን። ስለዚ ኣርባዕተ ነገራት ካብ ግብረ ሃዋርያት ክንመሃሮ እንኽእል ነገራት ኣሎ። እቲ ቀዳማይ እንታይ እዩ? ከይቋረጹ ጸሎት ይገብሩ ከም ዝነበሩ ንመሃር ኢና። ከይቋረጹ እንታይ ክገብሩ ነበሩ? ይጽልዩ፣ ሓቢሮም እንታይ ይገብሩ ነበሩ? ይጽልዩ ከም ዝነበሩ። ክጽልዩ እንከለዉ ድማ መንፈስ ኣምላኽ ድማ ኣብ መንጎኦም ከም ዝነበረ እሞ ናይ ሓድነት መንፈስ ድማ ኣብ ማእከሎም ከም ዝነበረ፣ ንኹሉ ዝኣስር መንፈስ ኣምላኽ፣ እቲ ናይ ሰላም መንፈስ ድማ ኣብ መንጎኦም ከም ዝነበረ ንርኢ። እቲ ካልኣይ ድማ፣ ሳልሳይ ድማ፣ ኣብ ቤት ድማ ሕብረት ከም ዝነበሮም፣ እቲ ራብዓይ ድማ፣ ቃል ኣምላኽ ድማ ይዛረቡ ከም ዝነበሩ ንርኢ ማለት እዩ። እዘን ኣርባዕተ ነጥብታት እዚኣተን ንማሕበር ኣምላኽ ክትሰፍሕ ዝገብራ ነገራት እዩ። እንድሕር ዳ ዘይትጽሊ ኾንካ ኣይትዓብን ኢኻ፣ ኣይትወርስን ኢኻ። ዘይትጽሊ እንድሕር ዳ ኾንካ ሕብረት ክህልወካ ኣይክእልን፣ ናይ ሓድነት መንፈስ ክህልወካ ኣይክእልን። ምኽንያቱ ሰብ ነናቱ ኮመንት፣ ነናቱ ሓሳብ እዩ ክዛረብ ዝደሊ። ስለዚ ኣስተዋይ ዝኾነ ዓይነት መደብ ክትጅምር ከለኻ ብጸሎት ክትጅምሮ ዘለካ። ምኽንያቱ ክትጽሊ እንከለኻ ኣብ ነፍሲ ወከፍ እንታይ ዝገብር? ናይ ሓድነት መንፈስ እዩ ዝፈስስ። እሞ ዝመሰሎ ናቱ ርእይቶ ድማ እንታይ ይገብርን? ኣይዛረብን። መንፈስ ኣምላኽ ከም ዝደረኾ እዩ እንታይ ዝገብር? ዝዛረብ ማለት እዩ። ስለዚ ዝኾነ ዓይነት መደብ እንገብሮ ዘበለ ክንእከብ ከለና ስለምንታይ ናብ ብጸሎት ሓደ ሓሳብ ኣብ ማእኸልና ከቐምጥ፣ ብሓደ ልቢ ክንሰማማዕ ምእንቲ፣ ብሓደ መንፈስ ምእንቲ እንታይ ክንገብር፣ ክንሳጠም ምእንቲ እንታይ ክንገብር ኣለና? ዝኾነ ዓይነት ንጅምሮ ዘበለ መደብ ብምንታይ ክኸውን ኣለዎ? ብጸሎት ክኸውን ኣለዎ ማለት እዩ። ጸሎት ናይ ሓድነት መንፈስ እዩ ዘምጽእ። ክብሪ ንኣምላኽና ይኹን። ስለዚ ድሕሪኡ ድማ መንፈስ ኣምላኽ ይመልኡ፣ ድሓር ድማ ኣብ ቤት ናብ ቤት፣ ድሓር ድማ ቃል ኣምላኽ ይዛረቡ። ከይጸለኻ ቃል ኣምላኽ ትዛረብ፣ ንቃል ኣምላኽ ከም ዝደለኻ ኢኻ ትትርጉሞ። ኣስዋይ ናይ ወላ ቅድሚ ቃል ኣምላኽ እንታይ ንቐድም? ጸሎት ንቐድም። ከም ዝደለካ ከይትትርጉሞ፣ ከም ዝመሰለካ ከይትዛረቦ፣ ወላ ተዛሪብካ እውን ንሰባት ከይተፍርሶ ሲ ብምንታይ ክትጅምር ዘለካ? ብጸሎት ክትጅምር ዘለካ ማለት እዩ። ክብሪ ንኣምላኽና ይኹን። ስለዚ ብሓደ ልቢ፣ ብሓደ መንፈስ ክእከቡ ዝገብሮም እቲ መንፈስ ኣምላኽ ምዃኑ ቅድሚ ዝኾነ ምግባርና ብጸሎት ንጅምር፣ ድሓር ድማ ናብ ቃል ኣምላኽ። እዚ ኩሉ ክንገብር ግና እንታይ የድልየና? ናይ ኣባይቲ ሕብረት የድልየና ማለት እዩ። ክብሪ ንኣምላኽና ይኹን። ኣብ ቤት መቕደስ፣ ኣብ ምንታይ ድማ? ኣብ ኣባይቲ ድማ። ስለዚ ሕብረትና ኣብ ምንታይ ጥራሕ ክኾን የብሉን። ኣብ ቤት መቕደስ ማለት ሲ ኣብ ቸርች ጥራሕ፣ ኣብ ከምዚ ቀዳም ኣብ ሰንበት ንከቦ ጥራሕ ዘይኮነ ሲ ናይ ኣባይቲ መደብ ክህሉ ይግባእ። ናይ ኣባይቲ መደብ ማለት እቲ ተኣኪብካ ኣብ ሓደ ቤት ኮንካ ኮፍ ኢልካ እናዕለልካ ቃል ኣምላኽ እትዘራረቦ እትጽልዮ፣ እዚ ናይ ኣባይቲ መደብ ዝበሃል ማለት እዩ። ሰንበት ሰንበት ክትመጽእ እንከለኻ ናብ ቸርች እቲ ናይ ሰሙናዊ ድምር ኢኻ እንታይ ትገብሮ? ትእከቦ ማለት እዩ። ሰንበት ምምጻእ ማለት ሲ ናይ ፌሎሺፕ ግዜ ኣይኮነን፣ ናይ ወርሺፕ ግዜ እዩ። መጺኻ ብሓንሳእ እተምልኸሉ፣ ናይቲ ኩሉ ሰሙን ሙሉእ ዝነበርካዮ ህይወት ብኣጠቓላል ኮንካ ንኣምላኽ ሓቢርካ ድምጽኻ ተስምዓሉ ግዜ እዩ እምበር ናይ ሓደ ብሓደ ትገብረሉ ሕብረት ኣይኮነን ሰንበት። እቲ ካብ ሶኒ ክሳዕ ቀዳም ዘሎ፣ ክሳዕ ዓርቢ ዘሎ ግዜ ግን እንታይ ክንገብረሉ ዝግባኣና ግዜ እዩ? ኣብ መንጎና ሕብረት ክንህልወሉ ዝግባኣና፣ ንሓድሕድና እናተኣኻኸብና፣ እናዕለልና፣ እናጸለና መንፈስ ኣምላኽ እንምልኣሉ ግዜ እዩ። ዛትስ ዋይ እንታይ ኢሉ? ኣብ ቤት መቕደስን ኣብ ኣባይቲ ድማ እንጌራ እናቆረሱ። ሰስታይ ኣባይቲ እንታይ ኢለኩም ኣለኹ? From house to house፣ ካብ ሓደ ቤት ናብ ሓደ ቤት። ኣብ ሓደ ኣባይቲ እውን ኣይኮነን። እንታይ ደኣ? ሎሚ ገዛና፣ ሓደ መዓልቲ እንዳ ጆሲ፣ ሓደ መዓልቲ እንዳ ሓጎሳ፣ ሓደ መዓልቲ እንዳ ሳራ፣ ሓደ መዓልቲ እንዳ ረድኤት እናበለ ዝኸይድ ማለት እዩ። በቃ ሎምስ እንዳ ሓፍትና ክስቶ ክንከይድ፣ ሎምስ እንዳ ሓውና ክስቶ ክንከይድ፣ ኣብኡ ድማ ቃል ኣምላኽ ክንናገር፣ ኣብኡ ድማ ክንጽሊ እናበልካሲ ካብ ሓደ ቤት ናብ ሓደ ቤት እንታይ ይገብር? ይኸዱ። ኣብኡ ድማ እንታይ ይገብሩ? ፌሎሺፕ ይገብሩ ማለት እዩ። ክብሪ ንኣምላኽና ይኹን። ስለዚ እዚ ዘይትገብር ንሕና ኮይና ማሕበር ኣምላኽ ክትገብሮ ኣይትኽእልን እያ። ክትዓቢ ብጣዕሚ እዩ ዘሸግር ማለት እዩ። ሰብ በብወገንካ እንድሕር መጺኻ ካብ ሰኑይ ክሳዕ ሰሉስ ጉዳይ ገይሩ ይመጽእ እሞ ሽዑ ብሰንበት ወላ ክጽሊ ከሎ ጉዳዩ ይጽሊ ማለት እዩ። ካብ ሰኑይ ክሳዕ ሰንበት እንድሕር ደኣ ሓቢርካ ቀኒኻ ግን ኣትሊስት ተኣኪብካ ብሓደ ልቢ፣ ብሓደ ሓሳብ፣ ብሓደ መንፈስ ተቓኒኻ እንድሕር ጸኒሕካ ግን ወላ ሰንበት መዛሙራትካ ብጣዕሚ እዩ ዝቃነ። ፍቕርኻ ይዓቢ። ጸሎት ኣርእስትኻ ሓደ ይኸውን። በበይኑ ዝኾነ ኣርእስቲ ኣይትካፈልን ኢኻ። ሓደ ዝኾነ መንፈስ፣ ሓደ ዝኾነ ነገር፣ ሓደ ዝኾነ ዘረባ ኢኻ ትዛረብ ትጀምር ማለት እዩ። ስለዚ እዚ ናይ ኣባይቲ ሕብረት ኣዝዩ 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 ክሪቲካል ዝኾነ፣ ኣዝዩ ኣገዳሲ ንማሕበር ዘድልያ እዩ። ክብሪ ንኣምላኽና ይኹን። እዚ ድማ ከም ሕብረት ድማ እንታይ ክንገብሮ ዝግባኣና እዩ? ከነዕብዮ፣ ከነጥርዮ ዝግባኣና ኣገልግሎት እዩ። ክብሪ ንኣምላኽና ይኹን። ክንዓቢ እንድሕር ደኣ ዘድልየና ኮይኑ፣ ክንውስኽ እንድሕር ደኣ እንደለና ኮይና፣ እቲ ካብቲ ቬሪ ክሪቲካል ናይ ግብረ ሃዋርያት ኣገልግሎት እዩ፣ ኣብ ኣባይቲ ሕብረት ይገብሩ ከም ዝነበሩ እዮም። ሰንበት ከኣ ናብቲ ተምፕል፣ ናብቲ ቤት መቕደስ ከይዶም ከኣ ይእከቡ። ክብሪ ንኣምላኽና ይኹን። እቲ ናይ ሰንበት መደብ ነቲ ናይ ኣባይቲ ኣይትኮን እዩ። እቲ ናይ ኣባይቲ መደብ ድማ ናይ ሰንበት ድማ እንታይ ኣይገብሮን እዩ? ኣይትኮን እዩ። ስለ ኣባይቲ ዝተኣኸብካ ቸርች ትገድፎ ማለት ኣይኮነን። ሰንበት ሰንበት፣ ሰንበት ሰንበት፣ ሰንበት ሰንበት ትመጽእ ዘለኻ ድማ ነቲ ናይ ኣባይቲ መደብ ድማ ትገድፎ ማለት ድማ ኣይኮነን። ክልቲኣቶም ነታ ማሕበር ንምህናጽ ንኽትዓቢ ዝገብርዋ ኣገልግሎት እዩ። ክብሪ ንስሙ ይኹን። ኣብ ምዕራፍ 5 ናይ ግብረ ሃዋርያት ድማ እንተራኢናዮ ድማ፣ ኣብ ቤት መቕደስ ድማ ኣብ በቤተን ብስራት የሱስ ክርስቶስ ንምምሃርን ምስባኹን ኣየብኩሩን ነበሩ ኢሉ። እንታይ? ኣብ ቤት መቕደስን ኣብ በቤትን። ክብሪ ንስሙ ይኹን። ስለዚ ኣብ ቤት መቕደስ ኣብ በቤት ድማ እንታይ ይገብሩ ነይሮም? ይሰብኩ፣ ይምስክሩ። ብስራት ጎይታ የሱስ ክርስቶስ ድማ እንታይ ይገብሩ ነይሮም? ይነግሩ ነይሮም። የሱስ ዝገበሮ ሲ፣ በቃ ክእከቡ ከለውስ የሱስ ዝገበሮ ሲ ትፈልጡ ዶ እንዳበሉ ሲ የዕልሉ ነይሮም። በቃ እቲ ርእሲ ዕላሎም ሲ የሱስ ነይሩ። ሰብ ኤማሁስ ዕላሎም መን እዩ ነይሩ? የሱስ። ኣርእስቲ ዕላልና ሎሚ እንታይ እዩ? ዘርስ ክራይስት ማለት እዩ። ስለዚ ኣብ በቤቶም፣ ኣብ ቤት መቕደስን ኣብ በቤቶም ድማ ብስራት ክርስቶስ ይነግሩን ይምህሩን ይሰብኩን ነበሩ። ስለዚ ስብከት ናይ ሰንበት ኣገልግሎት ጥራሕ ኣይኮነን። ክብሪ ንኣምላኽና ይኹን። ነታ ናይ ሰንበት ስብከት ንዓ ጥራሕ ኣይኮነ ንኩላትና ክንጓየ ዘለና። እንታይ ደኣ? እቲ ኣብ በቤት ዝግበር ስብከት፣ እቲ ኣብ በቤት ዝንገር ቃል ኣምላኽ ናብኡ እውን ክንጎይ ይግብኣና እዩ። ሰንበት ምናልባሽ ሓደ ሰብ ሰባኺ ኮይኑ ክሰብኽ ይኽእል ይኸውን። ኩላትና ድማ ንሰምዕ ንኸውን። ኣብቲ ኣብ በቤት ዝግበር ኣኼባ ግን እንታይ እዩ ዘሎ? ጎይታ ዝገብረልካ። ነፍሲ ወከፍ ብስራት ጎይታ እዩ ዝነግር። ጎይታ ከምዚ ገይርለይ፣ ጎይታ ከምዚ፣ ሎምስ እባ ከምዚ ተማሂረ ዝብል ኩሉ እንታይ ይገብረካ? ነታ ማሕበር እንታይ ይገብራ? ይሃንጻ ማለት እዩ። ስለዚ ምስክር እዩ ቀዳማይ ነገር ናይ ኣባይቲ ሕብረት። ስለዚ ብጣዕሚ ሞስት ኢምፖርታንት እቲ ናይ ኣባይቲ እንገብሮ ሕብረት እዩ ማለት እዩ። ስለዚ ኣብ ቤት መቕደስን ኣብ በቤትን ድማ ብስራት የሱስ ክርስቶስ ምምሃርን ምስባኽን ድማ ኣየብኩሩን ነበሩ ኢሉ። ጳውሎስ ድማ ኣብ ገላትያ ምዕራፍ 20 ድማ እንታይ ኢሉ? ንኣይሁድን ንጽርዓውያንን ብንስሓ ናብ ኣምላኽ ክምለሱ ኢሉ ብጎይታና የሱስ ክርስቶስ ከኣ ክኣምኑ እናመስከርኩ ዝጠቅም ዘብል እናሰበኽኩልኩም ኣብ ዋዕላን ኣብ ኩሉ መሃርኮምን ከቶ ኸኣ ኣየብኮርኩን። ኣብ ኩሉ ቤት ኮነ መሃርኮ ይምህር ነይሩ ማለት እዩ። ሎሚ እንዳ ሓደ ቤት ይኸይድ፣ ሎሚ እንዳ ኖህ ቤት ይኸይድ፣ ገለ ሓንሳእ እንዳ ክስቶ ይኸይድ፣ እንዳ ጆሶ ይኸይድ፣ ናብ ኩሉ ቤት እናኸርሳ ገብሮ ነይሩ። ብዛዕባ ጎይታ ይምህሮም፣ ይዛረቦም፣ ይነግሮም፣ ጎይታ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ። ሽዑ እንታይ ትገብር? ኩሉ ዘረባኻ ጎይታ ጎይታ እዩ ዝኸውን ማለት እዩ። ክብሪ ንኣምላኽና ይኹን። ኣብ በቤት እንታይ ክኸውን እዩ ዝግባእ? ጎይታ እዩ ኣብ ቤትካ ክጅምር ዘለዎ። ክብሪ ንኣምላኽና ይኹን። ስለዚ መጽሓፍ ቅዱስ ክነግረና እንከሎ፣ ወላ እታ ማሕበር ንባዕላስ ኣብ መን እያ? ኣብ ጰርቅላስን ክስቶንሲ ኣብኦም ነይራ እታ ማሕበር። ኣብ ፊልሞን እታ ኣብ ቤትካ ዘላ ማሕበር እናበለ መጽሓፍ ቅዱስ ይዛረብ ነይሩ። ኣብ ቤቶም እንታይ ከም ዝነበረት፣ እታ ማሕበር ኣብ ቤቶም ትእከም ከም ዝነበረት፣ ቤትና ነፍሲ ወከፍና እንታይ ክንገብር ከም ዝግባኣና፣ ክንከፍት ከም ዝግባኣና። ንምንታይ? ንሕብረት። ክብሪ ንስሙ ይኹን። ስለዚ ናይ ሕብረት ናይ ማሕበር ህይወት ኣብ ምንታይ ዝጅምር እንተኢልና፣ ኣብ ቤት እዩ ዝጅምር። ግብረ ሃዋርያት ምዕራፍ 1 ክዛረብ ከሎስ መንፈስ ቅዱስ ድማ ናባኻትኩም ምስ ዝውረድ ኢሉ፣ ሽዑ ኢሉ ንምስክረይ ኣብ ምንታይ? ኣብ የሩሳሌም፣ ኣብ ይሁዳ፣ ኣብ ሰማርያ፣ ድሓርካ ክሳዕ ወሰን ምድሪ ክትኮኑ ኢኹም ኢሎም። ሓቂ ዶ? ስለዚ የሩሳሌም ማለት እንታይ ማለት? ንምንታይ ብየሩሳሌም ጀሚሩ ጎይታ? የሩሳሌም ማለት እቲ ቀዳሚት ናይ ሕብረትና ፌሎሺፕ ዝጅምር እንታይ? ኣብ ቤት እዩ ዝጅምር። ካብ ቤት እዩ ዝጅምር። ጎይታ ንባዕሉ ናብ ቤቱ፣ ናብቶም ናቱ እዩ ቅድም መጺኡ። ስለዚ ኣብ ቤት እዩ ዝጅምር። ኣብቲ ኣብ ቤትና እንገብሮ ፌሎሺፕ ካብኡ እዩ ዝጅምር ሕብረት። ክብሪ ንኣምላኽና ይኹን። ሽዑ ናብ ምንታይ ይኸይድ? ናብ ይሁዳ። ካብ የሩሳሌም ድማ ርሕቕ ውፅእ ኢልካ እሞ ምንታይ ኢኻ ትረክብ? ይሁዳ ኢኻ ትረክብ። ይሁዳ ማለት ድማ ንምንታይ ምልክት እዩ? ናይ ኣዝማድካ፣ ጎረቤትካ፣ መሳርሕትኻ፣ ኩሎም ኣብ ጥቓኻ፣ ኣብ ዙርያኻ ዘለዉ ኢኻ ትኸይድ ማለት እዩ። ናብ ከምዚ ከቢብ ጌርኩም ምሕሰቦ፣ ቅድም ኣብ የሩሳሌም፣ ድሓር ድማ ናብ ምንታይ? ውፅእ ኢልካ ድማ ናብ ይሁዳ ፌሎሺፕ ምስ መን ትገብር? ምስቶም ኣብ ዙርያኻ ዘለዉ መሳርሕትኻ ድዮም? ኣብ ቸርች ዘለዉ ድዮም? ኣብ ገዛውትኻ ድዮም? ኣዝማድካ ድዮም? ገለ ነገር ምስኦም እንታይ ትገብር? ፌሎሺፕ ትገብር ማለት እዩ። ሕብረት ትገብር። ካብ ይሁዳ ሓሊፍካ ከ ናብ መን ትኽሽዖ? ናብ ሰማርያ። ምስክር ንመን እዩ? ንፈተውትኻ ጥራሕ ዘይኮነስ ንጸላእትኻ ንባዕሎም ኢኻ ምስክር ትኸውን። ክብሪ ንኣምላኽና ይኹን። ሰማርያ ንኣይሁዳውያንስ እንታይ ይገብሩ ነበሩ እዮም? ግደ ኣይነበሩ ንሓድሕዶም። ንሓድሕዶም ዘይቀባበሉ ሰባት እዮም ነይሮም። ወንጌል ግን ወላ ምስ ጸላእትኻ እዩ ዘፋቕረካ። ክብሪ ንኣምላኽና ይኹን። ስለዚ ናብ ሰማርያ ከይተረፈሲ ንምስክር ክኸዱ ኣለዎም። ኣይሁዳውያን ሲ ሓቂ እንታ ሰማርያ ሰበይቲ ክበጽሓ ከሎስ፣ "እስኻ ኣይሁዳዊ ክንስኻ ሲ ምሳይ እንታይ ግደ ኣለካ?" ኢላ። ሓቂ እታ ሰማርያ ሰበይቲ። ነገር ግን ወንጌል ግን ፌሎሺፕ ግን ምስ ፈትወካ ምስ ንዓኻ ዝመስል ጥራሕ ዘይኮነሲ ምስ መን ዳ? ወላ ምስቲ ንዓኻ ዘይመስል ሰብ ኢኻ ፌሎሺፕ ትገብር። ሕብረት ጎይታስ ነቲ ርሑቕ ነቲ ቀረባን ዘበለን ንኽልቲኡ እንታይ ገይርዎ እዩ? ኣምጺኡ ኣቐሪቦ ሓደ ድማ ገይርዎ እዩ። ስለዚ ምስ ኩሉ ሰብ እንታይ ኣለና? ሕብረት ኣለና። ወላ ሳምራዊ ይኹን፣ ወላ ብፖለቲካ ኣይትሰማማዕ፣ ወላ ብሃይማኖት ብኻልእ ነገር ኣይትሰማማዕ፣ ብጎይታ ሓደ ብዝኾነ ግን ሕብረት ክንገብር ግዴታ ኣለና። ክብሪ ንኣምላኽና ይኹን። Regardless of their point of view። ክርስቶስ ዝተቐበሎ ንስኻ ክትገብሮ ኣይትኽእልን ኢኻ፣ ከተርሕቖ ኣይትኽእልን ኢኻ። ክርስቶስ ዘጽደቖ ንስኻ ረሲእ ክትገብሮ ኣይትኽእልን ኢኻ። ስለዚ ድሌቱ ዓይነት ይሕሰብ፣ ብጎይታ ምህላው ጥራሕ እንታይ ኣለና? ሕብረት ኣለና። ስለዚ ምስኦም ድማ እንታይ ክንገብር ኣለና? ሕብረት ክንገብር ድማ ኣለና። ወላ ምስ ጻዕዳ ሕብረት ክትገብሩ ትኽእሉ ኢኹም። ክብሪ ንኣምላኽና ይኹን። ቋንቋ ተኸኢልኩሞ ማለት እዩ። ሽዑ ኸ ካብ ይሁዳ፣ ካብ ሰማርያ ሓሊፉ ኸ ክሳዕ ወሰናት ምድሪ። ናትና ዝቐደመ ሽግር ክነግረኩም፣ ኣብ መንጎና ፌሎሺፕ ዘየለስ ክሳዕ ወሰናት ምድሪ ክንበጽሕ ንደሊ። እቲ ሓጢኣት እዚኣ እያ። ኣብ ዙርያና ዘሎ ከይገበርካሲ፣ ጥቕልካ ክሳዕ ወሰናት ዘለዎ ምድሪ ከኣሲ ክንበጽሖ ንደሊ በቃ። ናይ ጎይታ ፕሪንስፕል ኣለዎ። ናይ ጎይታ ፕሪንስፕል ካብ የሩሳሌም ናብ ይሁዳ፣ ካብ ይሁዳ ናብ ሰማርያ፣ ካብ ሰማርያ ክሳዕ ወሰናት ምድሪ። ስኪፕ ኣይትገብርን ኢኻ። ስለዚ ከምዚ እናበለ እዩ ዝኸይድ። Fellowship is important። ነታ ንእሽተይ ትገብራ ፌሎሺፕ ጎይታ የኽብራ ኢና። ስለዚ ንወሰናት ምድሪ ክትበጽሕዋ እንድሕር ደሊኹም ቅድም ነቲ ብዙርያኹም ዘሎ በጽሕዎ። ነቲ ኣብ ከባቢና ዘሎ ምስ ኣነ ምሳኹም ፌሎሺፕ ሲ፣ በቃ እንታይ ኣብ ኤርትራ ዘሎ በቃ ወንጌል ክበጽሕ፣ ናይ ሎሚ ማስ በቃ ኣብ ኣደባባያት ወንጌል ክስበኽ፣ ኣብ ዙርያኻ ዘሎ ዘይገበርካስ ናብ ኤርትራ ትኸይድ? What a sick people፣ አ? ዘሕዝን። ሽዑ ናይ ምንታይ እንዳኾንካ ትመስለኒ? ትምኒት ጥራሕ እንዳጠርካ ኢኻ ትደሊ። ትምኒት በቃ፣ ትምነ፣ ትደሊ በቃ። እንዳደለኻ በቃ፣ ከምዚ በቃ ኣምላኻዊ ነገር ትደሊ ዘለኻ ኮይኑ ኢኻ ዝስማዓካ። ኣምላኽ ዝደልየካ ቀዳመይቲ ነገር ግን ኣብ ዙርያኻ፣ ኣብ ከባቢኻ ዘሎ፣ ድሓር ድማ ንዑ ምስ በጻሕካ ድማ ክሳዕ ወሰናት ምድሪ ንምስክር ትኸይድ ማለት እዩ። ክብሪ ንኣምላኽና ይኹን። ስለዚ እዚኣ ቀዳመይቲ ንኽንጽሊ፣ ቃል ኣምላኽ ንኽንነግር፣ ብሓደ መንፈስ ንክንከውን ዘድልየና እንታይ? ናይ ኣባይቲ ሕብረት እዩ። ናይ ኣባይቲ ሕብረት እንተዘየለ እንታይ ክትገብር ኣይትኽእልን ኢኻ። ብሓደ ልቢ ክትከውን ኣይትኽእልን ኢኻ። ከምቲ ዘንበብናዮስ ብግሩህ ልቢ ብሓጎስ ይመለሱ ከም ዝነበሩ። ናይ ኣባይቲ ሕብረት ክጠፍእ ከሎ ሓጎስ ካብ ቤተክርስትያን ይጠፍእ፣ ግርህነት ይጠፍእ፣ ሰብ ክጎርሕ ይጀምር፣ ጎራሕ እናኾነ ይመጽእ። ናይ ኣባይቲ ሕብረት ክመጽእ ከሎ ግን በቃ እቲ ኣብ ክርስቶስ ዘሎ ግርህነት ሲ ከይጠፍእ ኢሎም ጳውሎስ፣ እቲ ኣብ ክርስቶስ ዘለኩም ግርህነት ከይጠፍእ። ኣባይቲ ክጠፍእ ከሎ ከምዚ ካብ ዓይኒ ዝገለስ ካብ ልቢ ገለለ ድዩ ዝበሃል? እንድሕር ደኣ ካብ ዓይኒ ካብ ሓውካ እንድሕር ደኣ ካብ ዓይንኻ ቁሩብ ክገልል ጀሚሩ ካብ ልብኻ እናገለለ እናገለለ ኸኣ ይመጽእ። ሽዑ ድማ ንሓውካ ዘለካ ፍቕሪ ድማ እንዳዛሕለ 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 ኸኣ ይመጽእ ማለት እዩ። ስለዚ እቲ ግርህና፣ እቲ ልቢ፣ እቲ ሓጎስ፣ እቲ ሰላም ኣብ ምንታይ ዘሎ? ኣብ ፈሎሽ። ኣብኡ ድማ እንታይ እዩ ዘለኹ ኢሉ ጎይታ ኣምላኽካ? በረኸትን ህይወትን። ስለዚ እቲ በረኸት፣ እቲ ህይወት ኣብ ምንታይ እዩ ዘሎ እንተ ኢልና፣ ኣብ ፌሎሺፕ፣ ኣብ ሕብረት ናይ ኣሕዋት፣ ኣብ ሕብረት ናይ ጉባኤ እዩ ዘሎ። ቅዱሳን ክእከቡ ከሎ ኣብኡ በረኸትን ህይወትን ኣሎ። ክብሪ ንኣምላኽና ይኹን። ስለዚ ብሓደ ልቢ እንተጸሊና፣ ብሓደ መንፈስ እንድሕር ደኣ ኮይንና፣ ብሓደ ኣፍ ኮይና ድማ ቃል ኣምላኽ እንተተዛሪብና፣ እንታይ ንገብር ሽዑ? እታ ማሕበር ትውስኽ፣ እታ ማሕበር ድማ ትዓቢ። ክብሪ ንኣምላኽና ይኹን። በዚ ድማ እቲ ናይ ወደ መዝሙር ተልእኾ ንፍጽም ማለት እዩ። ናይ ወደ መዝሙር ተልእኾ እንታይ እዩ? ወደ መዝሙር ተልእኾ እንታይ እዩ? ኪዱ ናብ ብዘላ ምድሪ፣ ብስመ ኣብን ወልድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ድማ ክሕልዉ እናምሃርኩም ደቀ መዛሙርተይ ግበሮም። ማቴዎስ ምዕራፍ 28 ምሽ? ተቀዳሚት ክንጅምር ከለና ዝወሰድናዮ ጥቕሲ፣ እታ ኪዱ ትብል ሽዑ እናፈጸምካያ ኢኻ ትኸይድ። እታ ኪዱ ብምንታይ ትጅመር? ብሕብረት እያ ትጅምር። እታ ሕብረት ተዘየላ እታ ኪዱ ትብል መልእኽቲ ኣይትመጽእን። ምኽንያቱ 3 ዓመትን ፈረቓን ጎይታ ንደቀ መዛሙርቲ ፌሎሺፕ ኣርእይዎም እዩ። ሕብረት ኣርእይዎም እዩ። ከመይ ገይሮም ክሓብሩ ከም ዘለዎም፣ ከመይ ገይሮም ኩሉ እንትንኦም ገዲፎም ከመይ ገይሮም ክሓብሩ ከም ዘለዎም፣ ሕብረት ኣዝዩ ኢምፖርታንት ምዃኑ ብቓልን ብግብርን እንታይ ገይሮም ኣርእይዎም እዩ። ሽዑ ኸኣ ንምስክር ከኣ ኣብ የሩሳሌም፣ ድሓር ድማ ኣብ ይሁዳ፣ ድሓር ድማ ኣብ ሰማርያ፣ ድሓር ድማ ናብ ኩላ ወሰን ምድሪ ድማ ሰዲድዎም ማለት እዩ። ኪዱ ንብዘላ ዓለም፣ ንብዘላ ፍጥረት ወንጌል ስበኹሉ ኸኣ ኢልዎም ማለት እዩ። ስለዚ ወንጌል ምስባኽ ዝጅምር ኣብ ምንታይ? ኣብ ኣባይቲ እዩ ዝጅምር። ኣብ ቤትና እዩ ዝጅምር። ኣብ ቤትኩም እዩ ዝጅምር። ኣብ ቤተይ እዩ ዝጅምር። ክብሪ ንኣምላኽና። ኣብ ቤተይ እንድሕር ደኣ ወንጌል ዘይእከብ እንድሕር ደኣ ኮይኑ፣ ቤተይ እንድሕር ደኣ ንማሕበር ክፉት እንድሕር ደኣ ዘይኮይኑ፣ ንኣሕዋት ክፉት እንድሕር ደኣ ዘይኮይኑ፣ እንታይ ዓብሰለይ ከይደ ወንጌል ምስባኽ? ስለዚ ወንጌል ኣብ ምንታይ ዝጅምር? ኣብ ቤት እዩ ዝጅምር። ክብሪ ንኣምላኽና ይኹን። ኣብ ቤትና ኢና፣ ኣብ ውሻጠና ኢና እንታይ ንገብሮ? ኣብ ከባቢና ኢና ወንጌል እንጅምር። ስለዚ ናይ ኣባይቲ ሓደ ካብቲ ኣድቫንቴጁ ድማ ናብ መንፈሳዊ በጽሕና ክንሓልፍ ድማ ይገብረና እዩ ማለት እዩ። ምስ ኣሕዋት ሕብረት ምስ ዘለዎና ጥራሕ ኢኻ ናብቲ ክርስቶስ ዝዓበየሉ ምዕባይ ክንዓቢ እንኽእል፣ ንክርስቶስ ድማ እናመሰልናዮ እንኸይድ። ኤፌሶን ምዕራፍ 4 እስከ ንገምጽል። ካብ 11፣ ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ንገሊኦም ሃዋርያት፣ ንገሊኦም ነቢያት፣ ንገሊኣቶም ከኣ ወንጌላውያን፣ ንገሊኣቶም እውን ጓሶት መምሃራን ክኾኑ። ድሕሪ ሕጂ ንሕና ድማ በቲ ካብ ምጥባር ሰብን ምፍሓስ ስሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንነጆ እንድፋእ ንኽብከብን ቆልዑ ምእንቲ ከይንኸውንሲ ብፍቕሪ ንሓቂ እናሰዓምና ናብቲ ርእሱ ዝኾነ ክርስቶስ ንዕበ ኢሉ። ብዘሎ እቲ ስጋ ብደገፍ እቲ መለጋግቡ እናተሓዘን እናተኣሰረን ብመጠን እቲ ነንኽፍሉ እተመደበሉ ግብሪ ፍቕሪ ምእንቲ ክህነጽሲ ኣብ ክርስቶስ እንታይ ዝገበር ምዕባይ ዝርከብ። ክብሪ ንኣምላኽና ይኹን። እዚ ዘሎ ክራይስት ኢዝ ኮርፖሬት ክራይስት፣ እቲ ባዲን እቲ ርእስን ክራይስት እዩ። ኣብ ክርስቶስ እንታይ ዝግበር? ምዕባይ ዝርከብ። እዚ ክርስቶስ ኣብዚ ዘሎ ንምንታይ ይጠቓል? ነቲ ሶሊክ ዝኾነ ክርስቶስ፣ ነቲ መድሓኒና ክርስቶስን ካልኣይ ከኣ ነታ ማሕበር ድማ፣ ነታ ኣካል ክርስቶስ ዝኾነት ድማ እንኮላይ እዩ ዘርእየና። ስለዚ ምዕባይ ኣብ ምንታይ ዝርከብ? ኣብ ክርስቶስ፣ ካልኣይ ከኣ ምንታይ? ኣብ ሕብረት። ክብሪ ንኣምላኽና ይኹን። እንድሕር ሕብረት ዘየለ፣ እቲ ጸጋ ናይ ኣሕዋትካ ከይተኻፈልካ ኣይትኸይድ። ጸጋ ናይ መምሃራን ከይተኻፈልካ ኣይትኸይድ። ጸጋ ናይ ነቢያት ከይተኻፈልካ ኣይትኸይድ። ስለዚ ኔው ነጆ ዘይትድፋእ ትኸውን ማለት እዩ። ስለዚ ሕብረት እንታይ ዝገብረካ? ክትጸንዕ፣ ክትድልድል፣ ክትብርትዕ እዩ ዝገብረካ። መንፈሳዊ ዕቤት ክትረክብ እዩ ዝገብረካ። ቅዱስ ናብራ ንክትነብር ድማ ይገብረካ። ኣብ ሓደ ዓብ ቸርች ትህልው ነርኩም ሲ፣ እሞ ከዓ በቃ፣ ከም ድሌትካ ትኣቱ ትወፅእ፣ ማንም ካ ዘዒዘበካ እንተዝኸውን ነይሩ ሲ፣ ክንደይ ሰብ ከምኡ ዝጠፍእ ኣነ ርእየ ኣለኹ ማለት እዩ። በቃ ምፅእ ኢሉ ሰንበት እታ ቸርች በታ ጫፍ ፀንሕ እሞ ስምዕ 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 ኣቢሉ፣ በቃ ንፀል ንውዳእ በሃል ከላ ሽሉኽ ኢልካ ይኸይድ። ኣበይ ውዒሉ ሽዑ ሰንበት ካብ ሰለስተ ዓርቢ ትፈልጦ? እንታይ ይገብር ኣይትፈልጦ? ዝጓስዮ የለን። በቃ ከም ድሌትካ ይነብር ማለት እዩ። ከምኡ ኢሉ ከዓ ሽዑ ካ እንታይ ዝገብር ካ? እዎ ቤት ኣምላኽ ከይደ ገለገለ እዩ ዝብለካ ከዓ። ኣብ ኣባይቲ ሕብረት ግን እንታይ ክትገብሮ ይገብረካ? ሓደ ንሓደ ክፈልጦ ይገብሮ። ሕጂ ኣነ ረድኤትን ሲ፣ ረድኤት ምንም ክሕባእኒ ይክእልኒ ንዓይ። ረድኤት ከዓ ምንም ንዓይ ክሕባእኒ ይክእልኒ። ኣነ ይፈልጦ ሲ ይፈልጠኒ ማለት እዩ። ኣነ ዘለዎም ሲ በቃ ይፈልጠኩም እየ፣ ንስኹም ከዓ ትፈልጡኒ ኢኹም ማለት እዩ። ኣብ ዓብዪ ጉባኤ እንተዝኸውን ነይሩ፣ እሞ ከዓ ሓደ ሓደ ዝፈልጠኩም እንተዘየሉ ነይሩ ግን፣ በቃ ጫፍ ይጸንሕ፣ ሓደ ይኸይድ። እዎ መጺኡ ነይሩ ቸርች ደሓን እዩ ዘሎ እታ መስለኒ። እዎ ገለ ካ ትህልዎ ትኸውን ኢኻ ትብሎ ማለት እዩ። ግን ጉዳይ እዩ ዝገብር። ካብ ሰኑይ ክሳብ ቀዳም ግን ጉዳይ ገይሩ እዩ ዝመጽእ። ስለዚ፣ መንፈሳዊ ዕቤት እንረኽበሉ እንታይ? ኣብ ውሑዳት ኮይና ክንእከብ እንኮልና፣ ቃል ኣምላኽ ንሓድሕድና ክንናገር ከለና፣ እንታይ ይገብር እዩ? መንፈሳዊ ዕቤት ቅዱስ ናብራ ንኽንነብር ይገብረና እዩ ማለት እዩ። ክብሪ ንኣምላኽና ይኹን። ናይ ቤት ኣኼባና ድማ መውቕ ይኹን፣ ናይ ቀረባ ሕውነት ሌላ ድማ ክንፈጥር ንኽእል። ሓደ ካብቲ ፌሎሺፕ ንዓኻ ዝመስል ሰብ ምጥራይ እዩ ማለት እዩ። ቀረባኻ ምግባር፣ መሓዛ፣ ሓዊ፣ እተካፍሎ ነገራት፣ ብዘይካቶም ሽማግለታት እተካፍሎ ቀረባኻ ዓርኪ እውን ትደሊ ኢኻ እሞ፣ ኣብ ንእሽተይ ሕብረት ክኸውን ከሎ እንታይ ትገብር ኢኻ? ንዓኻ ዝመስል ሰብ ሓደ ክልተ ኣጥሪኻ ምስኦም እንታይ ትገብር ኢኻ? ትካፈል ኢኻ። ተዛርቦም፣ ተካፍሎም፣ ዓርክትኻ፣ መሓዙትካ ይኾኑ ማለት እዩ። ስለዚ እዚ ድማ፣ ነዚ ኩሉ ንክትገብር ድማ እንታይ የድልየካ? ናይ ኣባይቲ ሕብረት የድልየካ። ኣብ ኣባይቲ ዘይትእከብ እንድሕር ደኣ ኾንካ፣ ኣብ ሰንበት ሰንበት እንድሕር ደኣ ትመጽእ ኾንካ ጥራሕ ግን እንታይ ክትገብር ኣይትኽእልን ኢኻ። ናይ ኣባይቲ ሕብረት መሓዛ፣ ሓዊ ወይ ድማ ዓርኪ ክተጥሪ እውን ኣይትኽእልን ኢኻ። እዚ ኸኣ ክንክሕዶ ዘይንኽእል ሓቂ እዩ። ሰብ ንዑ እንታይ ዝገብር? ንዑ ዝመስል ሰብ ይደሊ። ዘካፍሎ ነገራት ይደሊ። እንድሕር ደኣ ተቓሪብና፣ እንድሕር ደኣ ኣዕሊልና ግን ንዓኻ ዝኸውን ሰብ እተካፍሎ፣ ከምዚ ኣባ ኮይኑ እትብሎ ሰብ ትደሊ ኢኻ። ስለዚ ናይ ኣባይቲ ሕብረት ንኸምኡ ድማ እንታይ ይገብረና እዩ? ይጠቕመና እዩ ማለት እዩ። ስለዚ ማዕረ ክንደይ ዓብዪ ምዃኑ፣ ማዕረ ክንደይ ኣገዳሲ ምዃኑ፣ ናይ ኣባይቲ ሕብረት ንሪኦ ኣለና ማለት እዩ። ስለዚ እዚ ናይ ኣባይቲ ሕብረት ብጣዕሚ ምስ ማንም ካልእ ክነዋድሮ ዘይንኽእል ኣዝዩ ኣገዳሲ ስለዚ ኣብ ግብረ ሃዋርያት ድማ እቲ ሓደ ካብቲ ቀልጢፋ ክትዓቢ ዝገበራ እንታይ እዩ? እቲ ናይ ኣባይቲ ሕብረት እዩ። ሓደ ዘረባ፣ ሓደ ንግግር፣ ጽቡቕ ምስክር ድማ ደቀ መዛሙርተይ ምዃንኩም ብምንታይ ከለልይኹም እዮም ኢሉ? ብፍቕርኹም ከለልይኹም እዮም። ካልኣይ ከዓ ብምንታይ ከዓ? ብፍሬኹም። ፍቕርን ፍረን። ፍቕሪ እንተሎ ፍረ ይመጽእ። ክብሪ ንኣምላኽና ይኹን። ብዛዕባ ውህበታት ምስ ተዛሪቡ ምስ ወደአ ምዕራፍ 12 ሲ፣ ሕጂ ድማ ዝሓሸ መንገዲ ከርእየኩም እየ ኢሉ። ምዕራፍ 13 ብዛዕባ ፍቕሪ ዘርዚሩ ምዕራፍ 13 ሽዑ። ስለዚ ፍረ ዝርከብ ካብ ፍቕሪ፣ ንማሕበር ኣምላኽ ዝሃንጻ ፍቕሪ። ውህበታት ድማ ባዕሎም ክሃንጹ ኣይክእሉን። ፍቕሪ እንተዘየለ ወላ እቲ ውህበታት ከንቱ እዩ ዝኸውን። ፍቕሪ እንተሎ ግን ንኹሉ እንታይ ይገብሮ? ይሃንጾ፣ ፍረ ድማ ክትፈሪ ይገብረካ ማለት እዩ። ስለዚ ነታ ናይ ግብረ ሃዋርያት ማሕበር ቀዳመይቲ ኣዝያ ንኽትዓቢ ኣብ ሓደ መዓልቲ እኳ 3000 ነፍሳት ክመጹ ዝገብርዋ ዝነበሩ እቲ ኣብ መመዓልቲ ተኣኪቦም ዝገብርዎ ዝነበሩ ምዉቕ ሕብረት፣ ምዉቕ ፍቕሪ፣ ምዉቕ ሓልዮት፣ ሓደ ልቢ፣ ግሩህ ልቢ ዝነበረ ንሱ እንታይ ገይርዎ? ጽቡቕ ምስክር፣ ጽቡቕ ተቐባልነት ኣብ ቅድሚ እቲ ኩሉ ሰብ ድማ እንታይ ነበሮም እዩ? ዕድል ድማ ነበሮም እዩ። ክብሪ ንኣምላኽና ይኹን። ዕድል ክትረክብ ዝገብረካ፣ ተቐባልነት ትረክብ፣ ሞጎስ እትረክብ እንታይ? ፌሎሺፕ ክህሉ እንከሎ እዩ። እዚኣቶም ስታይ ሓደ ንግግሮም፣ ሓደ ቋንቋም፣ ሓደ ነቲ ሓደ ዘይሓምዩ፣ ሓደ ዝዘርብ ዝዛረቡ ከም ኢሎም ዝምስከርሎም ነይሮም። What a precious thing ማለት እዩ። ስለዚ ምስክርካ ብምንታይ ኢኻ ትዕቅቦ? ብፌሎሺፕ ኢኻ ትሕልዎ፣ ብሕብረት ኢኻ እንታይ ትገብሮ? ትዕቅቦ ማለት እዩ። ስለዚ ካብ ኣባይቲ፣ ካብ ሓደ ቤት ናብቲ ሓደ ቤት እናኸዱ ከምኡ ይገብሩ ነይሮም። ክብሪ ንኣምላኽና ይኹን። ስለዚ ማዕረ ክንድዚ ንሕና ነፍሲ ወከፎም ከዓ እንታይ ገብሩ ነይሮም? ከዓ ቤቶም ከዓ ክፉት እዩ። ቤትኩም ክፉት ድዩ? ቤት ኣምላኽ ቤትኩም ክፉት ድዩ? ንማሕበር ኣምላኽ፣ ንጉባኤ ክፉት ድዩ? ንቅዱሳን ክፉት ድዩ? ድሕሪ ዳ ሰብ ገጹ ጽውገልካ ኮይኑ እኮ ገጹ ይትኸረን እዩ። ከምዚ እናበለ እንታይ ብዘይ ከይደወልካ መፂኻ እናበለ ወይ ገለ እናበለ እንድሕር ዝጥምተካ ኮይኑ ሰብ ገዝኡ ገዝካ ኣይትኸይድን እያ። እንታይ ትገብሮ? ኣነ ሕጂ ደዊለ ኣይከይድን ኢና ሰብ ስቕ ኢለ እንድሕር ራንደም ሓሳብ መፂኒ እየ ዝኸይድ። ክብሪ ንኣምላኽ ይኹን። ስለዚ ቤትካ ኩሉ ሳዕ እንታይ ክኸውን ይግባእ? ክፉት ክኸውን ይግባእ። ኩላቶም እንታይ እዮም ዝገብሩ? ቤቶም ክፉት እዩ። ቅዱሳን መፂኦም ኢሎምሲ ቤቶም ክፉት ተብሎ በቃ። ናይ ኩላቶም ቤት እንታይ ነይሩ? ክፉት ነይሩ። ናይ ሓደ እኳ ዕፁው ኣይነበረን ማለት እዩ። ክብሪ ንኣምላኽና ይኹን። ስለዚ ነፍሲ ወከፍና ድማ ቤትና እንታይ ክንገብር ይግባኣና? ንሕብረት ንፈሎሽፕ ክፉት ክኸውን ይግባእ ማለት እዩ። ሓደ እኳስ ንፈሎሽፕ ክላእ ሕጂ ኸኣ መፂኦም ክብልሲ የብሉን። በቃ ነፍሲ ወከፍ ክኸፍት ኣለዎ ቤቱ። ክብሪ ንኣምላኽና ይኹን። ተኸፈት ሻይ ሰትኢልካ እዩ ዝኸይድ፣ እንታይ ማይ ውዑይ ሰትዩ እዩ ዝኸይድ። ስለዚ ኩላትና ነፍሲ ወከፍና ንቤት ኣምላኽ ንፈሎሽፕ ንሕብረት ቤትና ዝኸፈትና ክንኮን ይግባኣና ማለት። ስለዚ ማዕረ ክንድዚ ወላ ጎይታ እንተሪኢኹም ኣብ ኣገልግሎቱ እቲ ዝበዝሐ ኣገልግሎት ኣብ ምንታይ ገይሮ እንተራኢልና ኣብ በቤቶም እናኸደ እዩ ገይርዎ። ክብሪ ንኣምላኽና ይኹን። ኣብ ቀና ዘገሊላ ንኣብነት ኣብ ቤት ገይርዎ። በቃ ንመርዓታ ዓዲሉ ከይዱ፣ በቃ ዋኻ ከይዱ ተኣምራት ገይሩ። እታ ናይ መጀመርታ ተኣምራቱ ማለት እዩ። ኣብ ቤት ከይዱ ገይሩ፣ ኣብ ቤተ መቕደስ ኣይኮነን ገይርዎ። ንቢታንያ ኣልዓዛር ከተንስኦ እንከሎ ናብ ቤቱ ከይዱ እዩ ተንሲእዎ። ሕሙማቶም ክፍውሰሎም ከሎ ኣብ በቤቶም ከይዱ እንታይ ዝገብሮ ነይሩ? ዝፍወስ ነይሩ ማለት እዩ። ሎሚ ክፍወስ ተኮይኑ ቸርች ምጻእ እዩ ዝብላ፣ ኩነት ኩሉ ሰብ እናረኣየ ክጽለየሉ ማለት እዩ። ግን እንታ ጎይታ እንታይ እናግበር? ኣብ በቤቶም እናኸደ ሕሙማት ይፍውስ ነይሩ። ናብ ቤተይ እባ ንዓ ወደይ ሓሚሙ ከይዱ ይፍውስ። ግድን ኣይኮነ ኣብ ቸርች ዘሎ፣ ዋላ ንስኻ ከይድካ ክትጽልየሉ። ስለዚ ኣብ በቤት ኣብ ነፍሲ ወከፍ ምስክር ክንከውን እዩ ጎይታ ዝደልየና ማለት እዩ። ክብሪ ንኣምላኽና ይኹን። ማርያም እግሪ ጎይታ ክትሓጽብ ከላ እታ ብዘይቲ ጌራ ነቲ እግሪ ጎይታ ክትገብሮ ከላ፣ ጎይታ ኣእጋር ደቂ መዛሙርታ ክሓጽብ ከሎ ኣብቲ ቤት ተኣኪቦም እንከለዉ፣ ወላ ድሕሪ ትንሳኤ እውን ጎይታ የሱስ እውን ምስ ተንስአሲ፣ ምስ ተንስአ እውን ኣብ ቤት ተኣኪቦም እንከለዎ እያ ማርያም ኣበሲራቶም። ናብ ቤት ተኣኪቦም ከለዉ እዩ ድማ ሰላም ንዓኹም ይኹን ኢሉ ናብቲ ቤት እቲ ዝመጸ ጎይታ። ስለዚ ኣብ ቤት እንታይ ይገብሩ ከም ዝነበሩ? ይእከቡ ከም ዝነበሩ ድማ እውን። ስለዚ ኣብ ቤት ካብቲ ኣብ ቸርች ዝግበር ሰንበት ሰንበት ንላዕሊ ከማን እቲ ኣብ ቤት ዝግበር ናይ ሕብረት ፎሎሽፕ ይዓቢ ነይሩ። ዝበዝሐ ተኣምራት ከማን ኣብ በቤት እዩ ዝካየድ ነይሩ። ስለዚ ማዕረ ክንድዚ እንታይ ክንገብሮ ይግባኣና እዩ? ነቲ ናይ ሕብረት ግዜ፣ ናይ ሕብረት ኣገልግሎት ቫልዩ ክንህቦ ይግባኣና እዩ። ሰንበት ሰንበት ናይ ኩሉ ድምር እዩ። ኣብ በቤት ድማ ምቑራስ እንጌራ እናዕለሉ፣ ቃል ኣምላኽ ተዛረቡ፣ ብሓንሳእ እንጌራ እናቆረሱ፣ እናበልዑ፣ እናሰተዩ ድማ የዕልሉ ከም ዝነበሩ፣ ብምዉቕ ፍቕሪ፣ ፍቕሪ ክርስቶስ ድማ ኣብ መንጎኦም የድር ከም ዝነበረ ድማ ንርኢ። ስለዚ እዚ ናይ ሕብረት ቤት ኣዝዩ ኣዝዩ ክሪቲካል ንሪኦ ኣገልግሎት፣ ብፍላይ ኣብ መጽሓፍ ግብረ ሃዋርያት እንተ ርኢና ማለት እዩ። እግሪ ደቂ መዛሙርቲ ድማ ክሓጽብ ከሎ ጎይታ ንርኢ። ስለዚ ማዕረ ክንድዚ ኣገዳሲ እዩ ናይ ቤት ኣኼባ ማለት። ናይ ቤት ኣኼባ ምእንቲ ክንጅምር ድማ እንታይ እንታይ ከየድልይና ክንጅምር ከለና ድማ ኩሉ ሳዕ ዝኾነ ነገር ገሊኡ ብግርና ተኣኪብካ ተምልኽ ኢኻ፣ ወይ ድማ ገሊኡ ናይ ሕብረት ኣባይቲ ክንብል ከለና ድማ ሆም ሴል ወይ ድማ ብባይብል ስታዲ ደረጃ ንገብር ኢና። ንሓለፈ ዓመታት ጎይታ ይባርካ ማማ ጸጋ ኣብ ቤታ ብዙሕ ከፊታትልና። እዚ ኩሉ ድማ እንታይ ትገብር ኢኻ? ከምዚ ዓይነት ፎሎሽፕ ድማ ትገብር ኢኻ ማለት። ብባይብል ስታዲ ብሃንደበት ድማ ናብ ቤት ኣሕዋት ኬድካ ድማ ቃል ኣምላኽ ብምንጋር እንዳጸለኻ ድማ ትገብር ኢኻ። ስለዚ ብመልክዕ ብቸርች ደረጃ ኣሳይን ዝኾነ ነገራት ክኸውን ከሎ ድማ እንታይ የድልየካ? መራሒ ድማ የድልየካ። መራሒ ማለት ነቲ ናይ ቤት ጉባኤ ዝኣሊ ወይ ድማ ዝቆጻጸር ሰብ ድማ የድልየካ። ሰብ ከም ድሌቱ ከይዛረብ፣ ከም ድሌቱ ድማ ከይገብር መራሒ ክትመርጽ የድልየካ ማለት እዩ። ነዚ መራሒ እዚ ድማ እንታይ ክንገብሮ ይግባኣና? ብጸሎት ክንመርጾ፣ ጸሊና ድማ ኣፍልጦ ድማ ክንህቦ ድማ ይገብረና፣ ክንህቦ ድማ ይግባኣና። ዘድልዮ እንድሕር ደኣ ኮይኑ ምናልባሽ ገለገለ ትሬኒንግ ድማ ክንህቦ ድማ ይግባኣና ማለት እዩ። እንተዚ ካልእ ካልእ ነገራት ድማ ብዛዕባ እቲ ንገብሮ ንጥፈታት ድማ ኩሉ ሰብ ድማ እንታይ ክኸውን ይግባእ? ኣፍልጦ ክህልዎ ድማ ይግባእ። ንምንታይ ኢና ንሓብር ዘለና? እንታይ ጥቕሚ ምሕባርና ድማ ክንፈልጥ ይግባእ። ዕላማ ናይቲ ሕብረት እንታይ እዩ? እንታይ ኢና መዓልቲ መዓልቲ ንእከብ ዘለና እንተ ኢልካ ሰብሲ እንታይ ኢኻ ትብልዎ? ስለዚ ንኸምዚ ምኽንያት ብፍቕሪ ኣምላኽ ክንዓቢ፣ ናብቲ ርእሲ ዝኾነ ክርስቶስ ክንዓቢ፣ ምስክር ክንኮን ኢልና ነቲ ኩሉ ንገብሮ ዘብል ኣኼባ ድማ ንኩሉ ሰብ እንታይ ክንገብሮ ይግባኣና? ንጹር ዝኾነ ዕላማና፣ ንጹር ዝኾነ ሓሳብና ከነፍልጦ፣ ከነረድኦ ድማ ይግባኣና እዩ። ብፍላይ ድማ ከም መራሕቲ ሓደ መዓልቲ ድማ ናብ መሪሕነት ድማ ክትመጹ ትኽእሉ ንስኻትኩም እውን፣ እንታይ ክትገብሮ ይግባኣኩም? ነቲ ኣብ ትሕቴኻ ዘሎ ሰብ ኣፍልጦ ክትቦ ይግባኣካ እዩ ማለት። ንምንታይ መእከብ? What's the reason? ንምንታይ ንእከብ ዘለና እንተ ኢሉ ብንጹር ዝኾነ ርድኢት ምእንቲ ክመጽእ ናብቲ ጉባኤ ንጹር ዝኾነ ዕላማ ከተፍልጦ ናይ ግዲ እዩ። ነቲ ዘሎ ናብቲ ኣኼባ ንዝመጽእ፣ ናብቲ ኣባይቲ ንዝመጽእ ድማ ነቲ መራሒ ክግዛእ ድማ ከም ዘለዎ ድማ ንመራሒኹም ተገዝኡ፣ ንመራሕትኹም ተኣዘዙ ከም ዝብል ድማ ንመራሕቶም ድማ ክእዘዙ ከም ዘለዎም፣ ሰብ ድማ ከም ድሌቱ ከይገብር፣ ከም ድሌቱ ከይዛረብ፣ ከም ድሌቱ ከይነግር ድማ ንመራሕቶም እንታይ ክገብሩ ከም ዘለዎም፣ ክእዘዙ ከም ዘለዎም፣ ነሕዋቶም ድማ ከኽብርዎም ከም ዘለዎም። ብፍላይ ድማ ኣብ ባይብል ስታዲ ክኸውን እንከሎ ሓደ ሰብ ግደፍ ተባሂሉ ክገድፍ ከም ዘለዎ እንታይ ክገብር ኣሎ ክፈልጥ ክኽእል ኣለዎ ማለት እዩ። ነቲ ናይቶም ካልኦት ሓሳብ ድማ እንታይ ክገብር ከም ዘሎ፣ ቫልዩ ክህቦ ከም ዘሎ፣ ክሰምዕ ድማ ከም ዘለዎ ድማ እንታይ ክንገብሮ ይግባና፣ ክንርድኦ ድማ ኣለና ማለት እዩ። ክብሪ ንኣምላኽና ይኹን። ስለዚ ናይ ኣባይቲ ሕብረት ናይ ኩሉ ሰብ እንታይ እዩ? ኦፖርቹኒቲ፣ ኩሉ ሰብ ዝሳተፈሉ ግዜ እዩ ማለት እዩ። ብምንታይ ንጥፈታት ኢና ኣብ ቤት ንእከብ እንተልና፣ ብምምሃር ቃል ኣምላኽ ከምቲ ግብራት ምዕራፍ 20 ዘንበብናዮ፣ እቲ ዝተምሃርናዮ ቃል ድማ ምስ ናብራና እናተሓሓዝናዮ ማለት እዩ። ከምቲ ኣብ ያዕቆብ ኢልዎ ዘሎ፣ ሰማዕቲ ጥራሕ ናብኩም ርእስኹም ኣይትጥበሩ፣ እንተ ደኣ ገበርቲ ቃል ደኣ ኩኑ ኢሉ። ከምቲ ንገጽ ከም ሰብ ትርእዩሲ እልም ስለ ድማ ዝርስዖ ከይንኸውን ሲ ብቓልን ብግብርን እንነብረሉ ነገራት ክንዛረብ እዩ ዝግብኣና ማለት እዩ። ስለዚ ብቓልን ብግብርን እናነገርና፣ ጎይታ ንባዕሉ ሓደ ነገር ምስ ነገረ ድሓር ድማ ብግብሪ ድማ የርእዮም ነይሩ። ምሂሩ ምሂሩ ምስ ወደስ ንሓንቲ ሰበይቲ ሽዑ እንታይ ኢሎ? ነታ 2 ሳንቲም ዝነበራ እሞ ነታ ሳጹን ድማ ዝቐመጠታሲ ኣምጺኡ ነጊርዋ። እስኻትኩም ተረፍኩም ኢኹም ትብሉ ዘለኹም፣ እሳ ግና ዘላታ ኩላ እንታይ ገራታ? ኣብኣ ትንጥባ ዘላ ኢሉ ክረድኦም ከሎ ብቓልን ብግብርን የርእዮም ከም ዝነበረ፣ ይምህሮም ከም ዝነበረ ድማ ንርኢ ማለት እዩ። ስለዚ ኩሉ ሳዕ ኣብ ናይ ኣባይቲ ሕብረት ክንገብር ኮልና ባይብል ስታዲ እውን ክንገብር ኢና ድሕሪ እዚ ትምህርቲ እዚ። ስለዚ እንታይ ኢና ክንገብር ዝግባኣና? ብቓልን ብግብርን ኣብነታዊ ዝኾነ ትምህርቲ ክንመሃር ይግባኣና እዩ። ኩሉ ሰብ ድማ ቃል ኣምላኽ ክዛረብ ድማ ኣብ ዘኍልቍ ምዕራፍ 10 እንታይ ኢሉ? ኢያሱ መጺኡ፣ እቶም ኣብቲ ዘለዉ ይንበዩ ኣለዉ፣ ስቕ ዶ በሉ ዶ ክብሎም ሰስ ወሸለ ኩሉ እስራኤል ዶ ዝንበ ነይሩ። ስለዚ ኩሉ ሰብ ክንበ፣ ኩሉ ሰብ ክንበ ማለት ኩሉ ሰብ ቃል ኣምላኽ ክዛረብ ድማ ሞቲቬት ምግባር፣ ምትብባዕ። ኣብ ምዕራፍ 14 ናይ ቀዳማይ ቆሮንቶስ ኩልኻትኩም ክትንበዩ ይደሊ ኣለኹ፣ ሃረር ይብል ኣሎ። ነፍሲ ወከፍ ሰብ ክንበ ሃረር ይበል። ነፍሲ ወከፍ ቃል ኣምላኽ ክዛረብ። ስለዚ እቲ ናይ ሕብረት ኣባይቲ እንታይ እዩ? ናይ ሓደ ሰባኺ፣ ናይ ሓደ መምህር ጥራሕ ኣይኮነን። እንታይ ደኣ? ኩሉ ሰብ ዝዛረበሉ እዋን እዩ። በብታራ ኣነ ሕጂ ይዛረብ፣ ደሓር ኣማጻጋ፣ ደሓር ከምዚ፣ ደሓር ቤት ትግር፣ ኩሉ ሰብ እንታይ ዝገብር? ዝዛረበሉ እዋን እዩ። ናይ ሓደ መምህር እዋን ኣይኮነን። ምናልባሽ ሰንበት ሓደ ሰብ መጺኡ ይምህር ይኸውን። ኣብቲ ናይ ኣባይቲ ሕብረት ግና ነፍሲ ወከፍ ሰብ ወላ ምስክርነት እንተልይዎ፣ ቃል ዘለዎ ቃል ይዛረብ፣ ምስክርነት ዘለዎ ምስክርነት ይዛረብ፣ ሕቶ ዘለዎ ሕቶ ይሓትት፣ ጸሎት ዘለዎ ጸሎት ይጽሊ፣ ራእይ ዘለዎ ራእዩ ይነግር፣ ሕልሚ ዘለዎ ሕልሚ ይዛረብ። ዘለዎ ዘበለ ኩሉ ዝካፈለሉ እዋን እዩ። ክብሪ ንኣምላኽና ይኹን። ስለዚ እቲ ናይ ኣባይቲ ሕብረት ማዕረ ክንድዚ እንታይ ናይ ኩላትና ኣኼባ እዩ። ኩላትና እንተተዛሪብና ጥራሕ ኢና ክንዓቢ ንኽእል። ኩላትና እንታይ ክንገብር? ክንዛረብ ኣምላኽ እዩ ዝደሊ። ስቹ ሓንሳ ሓንሳ ሰወረክሲ ሓደ ሰብ ሕዳ ሰሙን ሰሙን መዓልታዊ መጺኡ ዝምህረካ ኮን ስቹወኩም ስቹወኩም ወላ ኣነ መዓልታዊ ተዘሚረኩም ሲ ሕጂ ከዓ መጺኡ ከይትብሉኒ። ነፍሲ ወከፍኩም ክትምህሩ እዩ ቃል ኣምላኽ ዝደሊ። ከምቲ ብዙሕ ዘመኑ ሲ ንስኻትኩም እኳ መምሃራን ክትኮኑ ዶ ተገባኣኩም ኢሉ። ነፍሲ ወከፍ ሰብ ክምህር፣ ተማሂሩ ዝወደስ ንመምህሩ ይመስል። ኩላትኩም ክትምህሩ እዩ ናይ ኣምላኽ ዝደሊ። ኩላትኩም ናብ ብጽሕና ክትበጽሑ እዩ ኣምላኽ ዝደሊ። ስለዚ ኣብ ባይብል ስታዲ ወይ ድማ ኣብ ናይ ኣባይቲ ሕብረት ነፍሲ ወከፍና ክንዛረብ ኢና ንደሊ። ሕብረት ድማ ከም ዝበልናዮ ምስክርነት፣ ዘለካ ሸኽሚ ድማ ትካፈለሉ። ኣብ ናይ ሕብረት ከምዚ ሻና ኣቱም ኣሕዋተይ ጸልይለይ ንዓይስ ከምዚኣ ኮይነ ደኺመ፣ ከምዚኣ እባ ኮይነ፣ ከምዚኣ ናይ ሽግር ጸልይለይ ምባል። ምናልባሽ ኣብቲ ናይ ሰንበት ጉባኤ ሰብ ከምኡ ክብል ይሓፍር ይኾን። ኣብቲ ናይ ሻሂ ጉባኤ ግን ሕብረት ስለ ዘለዎም ሰብ እንታይ ክገብር ክዛረብ እዩ፣ ይፈኽሶ እዩ። ምክንያቱ ኣብ ናይ ሰንበት ኣብ ናይ ኣምልኾ ኣብ ናይ ገለ ስለ ዝኾነ ሰብ ምናልባሽ ኦፐን ኮይኑ ክዛረብ ይኸብዶ ይኾን። ኣብ ናይ ኣባይቲ ግን ክዛረብ በዓል ስለ ዝጸንሐ ጸልይለይ ንክብል ጾሩ ከካፍል ንሰብ ኣይከብዶን እዩ። ስለዚ ጾርካ እተካፍለሉ፣ ድሌትካ ንካልኦት ድማ እተካፍለሉ፣ ድሌት ካልኦት ድማ እትስከመሉ ዕድል ድማ እዩ ማለት እዩ። ኣብ ንሓድሕድካ ምትሕልላይ፣ ጎደሎ ኣሕዋትካ ምምላእ፣ ሓቢርካ ድማ ንኣምላኽ ምምላኽ፣ ዝርገት ኣለዎ እሞ ብወይኒ ኣይትስከሩ ኢሉ። ግናኸ ኢሉ መዝሙርን ምስጋናን ሰናይ ቃና ድማ እናተቃነኹም ብልብኹም ንጎይታ እናቃነኹምሉ እናደረስኩምሉ ንሓድሕድኩም እናተዛረብኩም መንፈስ ይምላእኩም። ስለዚ ንኣምላኽ እናመስገንኩም ብልብኹም እናቃነኹምሉ ንሓድሕድኩም ድማ እናተዛረብኩም ሲ መንፈስ ይምላእኩም። ክትዛረብ እንከለኻ ንሓድሕድካ እንታይ ኣሎ? መንፈስ ኣምላኽ እዩ። ስፒሪት እንታይ ይኸውን? ይምላእ ማለት እዩ። መንፈስካ ምስ ተመልአ ሽዑ እንታይ ይኸውን? ንኣእምሮኻ፣ ንሓሳብካ፣ ንልብኻ እናገዝኦ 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 ይመጽእ እሞ ሽዑ ከም ድሌትካ እውን ኣይትዛረብን ኢኻ። ወላ ድሕሪኡ ዘሎ ዕላትካ ሽዑ እንታይ ዝኸውን? ረስትሪክትድ እዩ ዝኸውን። እንድሕር ደኣ ብትኽክል በምልኾ፣ ኣምልኾ ዘለዎ ትምህርቲ ኢልዎ ዘሎ ጢሞቴዎስ፣ በምልኾ እንድሕር ደኣ ትምህር ኣለኻ ኮንካ፣ እቲ ጉባኤ ስለ ዝግዛእ እንታይ ዝኸውን ድሕሪ? ዋላ ድሕሪ እቲ ፕሮግራም ከም ድሌትካ ክትዛረብ ኣይትኽእልን ኢኻ። ምኽንያቱ ንምንታይ መሲልኩም? ባዕልኻ ስለ ዝፈተኻ ጥራሕ እውን ኣይኮነን። ኣንኮንሽስሊ እቲ ናይ ኣብ መንፈስካ እንታይ ይኸውን? ሓደ መንፈስ ይመጽእ እሞ እቲ መንፈስካ እናመልአ እናመልአ ንኣእምሮኻን ሓሳብካን እናገዝኦ ይመጽእ እሞ ሽዑ ከም ድሌትካ ክትዛረብ ኣይትኽእልን ኢኻ። ሰብ ከተልዕል ኣይትኽእልን ኢኻ። ብዛዕባ ሰብ ክትሓሚ ኣይትኽእልን ኢኻ። ፖለቲካ ከተልዕል ኣይትኽእልን ኢኻ። ዋይ? ምኽንያቱ መንፈስ ኣምላኽ ኦረዲ ኮንትሮል ገይርካ ስለ ዘሎ። ዝሰኸረ ሰብ ነብሱ ኮንትሮል ኣይገብርን እዩ፣ ሓቂ ዶ? ሓቀይ እንዴ? ዝሰኸረ ሰብ ነብሱ ኮንትሮል ይገብር ድዩ? እንታይ ስለ ዝኾነ እዩ ኮንትሮል ዘይገብር? ፈትዩ ድዩ ከይፈተዎ? ከይፈተዎ፣ ሓቂ? ሕዚ ኣብዚ ኸኣሲ መንፈስ እንታይ ዝገብረካ? ከይፈተኻሲ ኣንኮንሽስሊ እንታይ ይገብረካ? ይገዝኣካ ማለት እዩ። በቃ ጠጠው ክብል ኢለ ኣይኮንኩን እኳ ሽዑ። ኦረዲ ተገዚእካ ስለ ዘለኻ በቃ እቲ መንፈስ ዝገዝኣካ ዝቆጻጸረካ ማለት እዩ። ስለዚ መንፈስ ኣምላኽ ከምኡ ይገዝኣካ፣ ከም ዕቡድ ትኸውን ኣይኮንኩን ዝብል ዘለኹ። ይገዝኣካ ክብል ከለኹ ይቆጻጸረካ። ከም ድሌትካ ክትገብር ኣይገብረካን እዩ ሽዑ። Under the control of Holy Spirit ኢኻ ትኸውን ማለት እዩ። ስለዚ መንፈስ ክንመላለስ ምስጋና፣ መዝሙር፣ መንፈሳዊ ቅኔ ክንቃነን ከለና፣ ቃል ኣምላኽ ክንዛረብ ከለና ኣብ መንጎና ብትኽክል መንፈስ ኣምላኽ ይወርድ እዩ። ንምላእ ኢና። ሽዑ ንኣብነት ኣብ መንጎኻ እንድሕር ደኣ ሓደ ሰብ ገለ እንድሕር ደኣ ክዛረብ ጀሚሩ ጽልእ ተብሎ፣ ሓንሳእ ትብሎ፣ ሓቂ ወይ ገዲፍካዮ ትወጽእ ወይ ገለ። ንምንታይ እንተኢልካ መንፈስካ ኣብ ውሽጥኻ ይጉሂ። እንድሕር ደኣ ዘይተቓኒኻ ኸ፣ በቃ ዋላ ድኾነ ነገር ኣርእስቲ ክመጽእ ከሎ ወይ ሕሜት ገለስ ስቕ ኢልካ ትቑሕሞ ማለት እዩ። ከምኡ እዩ፣ እንታይ ኣይትስሓቑ፣ ከምኡ ኢኹም ፈልጣ። ከምኡ እያ። እንድሕር ደኣ መንፈስ ተቓኒኻ ግን ኣይትፈትዋን ኢኻ። ንሓድሕድካ ምዝራብ ምዕላል፣ ልብኻ እትህበሉ ቦታ ድማ እዩ ናይ ኣባይቲ ሕብረት። ስለዚ እንጌራ እትቆርሰሉ፣ ሻሂ እትሰትየሉ፣ እተዕልለሉ፣ ልብኻ እትህበሉ ቦታ እዩ። ጸሎት ድማ ብሓባር ከኣ ኣብ ንሓድሕድካ ትጸላለየሉ ቦታ እዩ። ዝክርዎ እንድሕር ደኣ ኮንኩም ኣብ ግብረ ሃዋርያት ምዕራፍ 12 ጴጥሮስ ተኣሲሩ እንከሎ፣ ኣብ ቤት ጸሎት፣ ኣብ ቤት ማርያም ኮይኖም እንታይ ይገብሩ ነይሮም? እቶም ደቂ መዛሙርቲ ይጽልዩ ከም ዝነበሩ ኣብኡ ንርእዮም። ተኣኪቦም እንታይ ይገብሩ ነይሮም? ኣብ ቤት ማርያም ይጽልዩ ነይሮም ማለት እዩ። ስለዚ ኣብ ቤት እንታይ ከም ዘሎ? ጸሎት ከም ዘሎ። ቸርች ኮንካ ጥራሕ ይኮን፣ ሰንበት ሰንበት ኣይኮን፣ ንጸሎት ሰንበት ሰንበት ጥራሕ ኣይኮና ክንጽበ ዘለና። ኣብ ሓደ ቤት ተኣኪቦም፣ ኣንታ ስለ ጴጥሮስ ሓውና ተኣሲሩ፣ እስከ ንጸልየሎም ሲ፣ እንዳ መን እሞ ንኺድ? እንዳ ማርያም ሓፍትና እሞ ንኺድ፣ ኣብኡ ኮይና ንጸልየሉ ኢሎም ሲ፣ ኣብቲ ቤት ተኸይዶም ሲ፣ ኣብኡ ይጽልዩ ነይሮም ማለት እዩ። ክብሪ ንኣምላኽና። ጴጥሮስ ከኣ ናብኡ ተኸደ ሲ፣ ኣብኡ ኮይኖም ብዛዕባኡ ክጽልዩ ጸኒሖም። ስለዚ ቤት ናብ ቤት ጸሎት ክኸውን ይግባእ። ነፍሲ ወከፍ ሰብ ቤት ቤት ጸሎት ክኾን እዩ ኣምላኽ ዝደሊ። ስለዚ ብጸሎትን ብጥንቃቐን ነቲ መደብ ክንሕልዎ ይግብኣና ማለት እዩ። መራሕቲ ድማ ኩሉ ሳዕ ድማ ነቲ ጉባኤ ክቆጻጸርዎ ይግባእ ማለት እዩ። መራሕቲ ማለት ብፍላይ ኣብ ናይ ኣባይቲ ሕብረት ክንእከብ ከለኻ ሰብ ምልዓል ሓጢኣት እዩ። ፖለቲካ ምልዓል ሓጢኣት እዩ። ገለ መለ ዝፈላል ነገራት ምልዓል ሓጢኣት እዩ። ኣብ ሕብረት ኣሕዋት ክትእከብ ከለኻ ክራይስት ኣሎን፣ በቃ ክርስቶስ በይኑ። ምኽንያቱ ንኣብነት ባይብል ስታዲ ኢልና እንድሕር ተኣኪብና ጉዳይና ብዛዕባ ባይብል ስታዲ ክኸውን ዘሎ፣ ብዛዕባ ክርስቶስ፣ ብዛዕባ ናይ ጎይታ ነገር፣ ኣብ መንጎና ድማ ሽግር እንተሎ ድማ ሓቢርና ንምፍታሕ፣ ጾር ሓድሕድና ድማ ንኽንጸውር እንተዘይኮይኑ ካልእ ኣርእስቲ ምልዓል ኣይፍቀድን። That's it። መእከቢ ምኽንያትና እንታይ? ክርስቶስ እዩ። ጉዳይ ክርስቶስ ድማ ንገብር። ብዛዕባ ጉዳይ ኣምላኽ ድማ ንገብር ማለት እዩ። ስለዚ ኣብዚ ድማ መራሕቲ ክገብሩ ይግብኦም፣ ክጥንቀቑ ይግብኦም ማለት እዩ። ሰብ ድሌቱ ክዛረብ ከተፍቅደሉ የብልካ። ካብቲ ኣርእስቲ ከውፀካ የብሉን ማለት እዩ። ኩላትና ድማ ብፍሕሹው ገጽ ድማ ክንቀባበል ይግባኣና። ሓደ ነቲ ሓደ እንታይ ክገብሮ ይግባእ? ብፍሕሹው ገጽ፣ ብሓጎስ፣ ብግሩህ ልቢ ክቕበሎ ይግባእ። ነቲ ሓደ ካብቲ ሓደ ኣብሊጽካ ኣይትረኣዮ። ስለዚ ብሕቶን መልሲ ድማ ንኹሉ ከሳትፎ ይግባእ። ኩሉ ሰብ ድማ ከዛርብ፣ ዋላ ጀማሪ ይኹን ብዛዕባ ዋላ ሓፋር ይኹን፣ ከም መራሕቲ ድማ ነቶም ሓፈርትን ነቶም ጀመርትን ድማ ከነተባብዖም፣ ክዛረቡ ድማ ሞቲቬት ክንገብሮም ይግባእ። ምዝራብ ኣብ ምንታይ ኢኻ ትለምድ እንተ ኢልኩም፣ ኣብቲ ናይ ኣባይቲ ሕብረት ኢኻ ትጅምር። ኣብቲ ዝግበር ባይብል ስታዲ ኣብኡ ኢኻ ምዝራብ ትጅምር። ኣብኡ ምስ ተዛረብካ ኢኻ ናብ ዓበይቲ ነገራት እናተሳገርካ እናተሳገርካ ትኸድ። ስለዚ ባይብል ስታዲ ምስ ጀመርና እውን ነፍሲ ወከፍኩም ክትዛረቡ እዩ ኣምላኽ ዝደልየኩም። ክትዛረቡ በቃ። ክሰምዑ ጥራሕ ዘይኮነስ ክትዛረብ ኣምላኽ ይደልየኩም። ተጋገ ኣይተጋገ ምንም ዘገድስ ኣይኮነን። ምክንያቱ ተጋጊኻ ዝእረመካ ኣብ ጎንኻ ኣሎ። ክብሪ ንኣምላኽ ይኹን። መን እዩ ከምኡ ኢሉ ቀዳማይ ነይሩ? ተተጋጊ ዝእረመን ስለ ዘሎ ክዛረበ ኢሉ ማለት። ስለዚ ተተጋጊኻ እውን ዝእረመካ ስለ ዘይሰኣን ኣብ ማእኸል ኣሕዋት ስለ ዘለኻ ተዛረብ። ጌጋሲ ነውሪ ኣይኮነን። ሓደ መዓልቲ ዝከረኒ ኣነሲ ተጋግየሲ ንኣምላኽ ከዓ ኣመስግን እዩ። ብጣዕሚ ኣመስግን እዩ። እንድዒ ከመይ ገይረ ከም ዘመስገንኩ እውን ኣይዝከረንን። ግን ብጣዕሚ ከዓ ንኣምላኽ ኣመስግን እዩ። ጎይታሲ ስለ ንጋገ እውን ንኣምላኽ ነመስግኖ ኢና። ምክንያቱ ተዘይንጋገ ነርና ኣብ ኣምላኽ ኣይምተወከልና ነርና። ስለዚ ንጋገ ስለ ዝኾንና ክብሪ ንኣምላኽ ንዑ ይኹን። ምክንያቱ ናብኡ ከዓ ንፅጋዕ፣ ሓይንጋገ ጎይታ ርድኣኒ ከዓ ንብል ማለት እዩ። ንንስሕ ከዓ ናብ ኣምላኽ ከዓ ንቐርብ። ስለዚ ክጋገ ኢልኩም ኣይትፍርሑ። ዘረባ ኣይክእልን ኢልኩም ኣይትፍርሑ። ነፍሲ ወከፍ ክዛረብ ክበራታዕ ይግባእ እዩ። በቃ ነፍሲ ወከፍ ይብዛል። ኣፍ ዘለዎ ዘበለ ክዛረብ ይግባእ እዩ። ነቶም ካብ ኣርእስቲ ወፃኢ ዝኸዱ ድማ ብፍቕሪ እንታይ እናገበርካ እናመለስካ ድማ ከተተባብዖም ይግባእ። ኣርእስቲ ከውፃእካ ከሎ ሓንሳእ ሓወይ ካብዚ ኣርእስቲ እዚኣ ኣይትውፃእ። እዛ ኣርእስቲ እዚኣ ኣየርእስትናን እያ። ካልእ ጓል መንገዲ ዘረባ ከምፅእ ከሎ እናኣለኻ ኢኻ ትኸይድ ማለት እዩ። ከምዚ ክንገብር ከለና ድማ ሓደ ክጉዳእ ክትጉድኡ ኣይህልወኩም። ሕጂ ናብቲ ኣነ ግደፉ ተኢለኩም ሲ ክጎድኣኩም ኢለ ኣይኮንኩን ከምኡ ዝብል ዘለኹ። እንታይ ደኣ ነቲ ጉባኤ ክሕልዎ ኢለ ገብሮ ከም ዘለኹ ነቲ መራሒ እንታይ ክንገብሮ ይግባኣና እዩ? ክንርድኣሉ ይግባኣና እዩ። ወይ ድማ ስለ ዝጸልኦ ኣይኮነን ከምኡ ዝብል ዘሎ፣ ወይ ድማ ስለ ዝጸላእካ ኣይኮነን ከምኡ ዝብለካ ዘሎ። እንታይ ደኣ ነቲ ጉባኤ ክሕልዎ ስለ ዘለዎ ከምኡ። ስለዚ በዚ ድማ ርዱኣት ክንከውን ድማ ይገባና። ንሕና እውን ከምኡ ክንብል ከለና ስለ ንጸልኦ ኣይኮናን፣ እንታይ ደኣ ጉባኤ ክንሕሉ ስለ ዘለና ድማ ከምኡ ክንብል ይግባኣና እዩ ማለት እዩ። ስለዚ ነፍሲ ወከፍና በዚ ክንላመድ ይግባእ። ኣብ ናይ ሕብረት ጉባኤ ድማ መብዛሕትኡ ሳዕ ካብ ልዕሊ 10፣ 10 ገለመለ ክበዝሕ የብሉን። ምክንያቱ እንተበዚሑ ናብ ቸርች ደረጃ እውን ስለ ዝዓቢ፣ መብዛሕትኡ ሳዕ ውሕድ እንተበልካ እዩ ተመራጺ። ብፍላይ ድማ ኣብ ዝሓለፈ ዝነበራ ጽቡቕ ናይ ባይብል ስታዲ ከም ዝነበረና ብሕጂ እውን ክንቅጽሎ እውን ስለ ዝኾንና ጎይታ ካብ ብዙሕ ነገር እውን ብኡ ክምህረና ስለ ዝኾነ ነዚ ነገራት እዚ ፕሮሞት ክንገብሮ ይግባኣና እዩ። ብፍላይ ድማ እዘን ኣሕዋትና ኣነስ እንታይ ክትገብራ ይግባኣክን? ንሓድሕድ ግን ክትዓደማ ይግባኣክን። ጸዋዋ ንሕና ወዳስ ብደገ ደገ እውን ስለ ንራኸብ እቲ ሕብረት ኣለና። ኣነስ ምስ በዓል ማውዲ፣ በዓል ጀስዲ ብዝተፈላለየ መንገዲ ንራኸብ ኢና። ንስኻትክን ከ እንታይ ክትገብራ ይግባኣክን? ንዓና ጥራሕ ዘይኮና ክንሰርዓልክን ፕሮግራም ክጽበያ ዘለክንሲ ባዕልኽን እውን ተጸዋዋዓ። ተዓዳደማ፣ ጸልያ፣ ኣዕልላ፣ ተራኸባ፣ መሓዙት ኩና። ስለዚ እዚ ኩሉ ድማ ነታ ሕብረት፣ ነቲ ማሕበር እንታይ ይገብሮ እዩ? ይሃንጾ፣ የበርትዖ፣ የደልድሎ እዩ እሞ፣ ንስኻትኩም ከምኡ ንሓድሕድክን ከኣ ክትተዓዳደማ፣ ክትጸዋዋዓ፣ ክትለማመዳ ይግባኣክን እዩ ማለት። እዚ ናይ ሕብረት ኣሕዋት ኣዝዩ ኣዝዩ ኣገዳሲ እዩ። እዚ ንሕና ጥራሕ ብንሰርዖ ፕሮግራም እኹል ኣይኮነን። ባዕልኻትክን ንሓድሕድክን ተጸዋዋዓ፣ ተዓዳደማ። ስለዚ በዚ ነገራት እዚ ማዕረ ክንደይ ናይ ሕብረት ኣሕዋት ኣገዳሲ ምዃኑ ርኢና ኣለና ማለት እዩ። ስለዚ ኩሉ ሳዕ ንኣምላኽ ክፉት፣ ንሰባት ድማ ክፉታት ክንከውን ይግባኣና። ንህያባትና ድማ ኣምላኽ ድማ በቲ ዝሃበና ህያብ ድማ ንኻልኦት ሰባት ድማ ክነገልግለሉ ከም እንኽእል፣ ቃል ኣምላኽ ዘለዎ ብቃል ኣምላኽ ክገልግል፣ ጸሎት ዘለዎ ብጸሎት፣ መዝሙር ዘለዎ ብጸሎት፣ በቲ ኣምላኽ ዝሃበካ ህያብ ከተገልግል ድማ ድልው ምዃን ማለት እዩ። ኣብቲ ናይ ሰንበት ዘይረኸብካ ኣገልግሎት ኣብቲ ናይ ኣባይቲ ግን ትረኽቦ ኢኻ። ስለዚ ኣብ ኣባይቲ ድማ በቲ ህያባትካ ከተገልግል ኩሉ ሳዕ ክትመጽእ ይግባኣካ ማለት እዩ። ንሓድሕድና ድማ ብትሕትና ክነገልግል። በቃ። ወደ መዝሙር ማለት እንታይ ማለት እዩ? ኣገልጋሊ ማለት እዩ እሞ ብትሕትና ድማ ክነገልግል ይግባኣና ማለት እዩ። ከገልግሉና ዘይኮነስ ክነገልግል ኢና ተጸዊዕና። ክብሪ ንኣምላኽና ይኹን። ነዚ ንእሽተይ ብዛዕባ ናይ ኣባይቲ ሕብረት ርኢና ኣለና። ማዕረ ክንደይ ኢምፖርታንት ምዃኑ፣ ቬሪ ክሪቲካል ምዃኑ፣ ብጣዕሚ ኣገዳሲ ምዃኑ። ክትዓቢ እንድሕር ደሊኹም ሕብረትኩም፣ ክትዓቢ እንድሕር ደሊኹም ኣብ ማሕበር፣ ኣብ ሕብረት እያ ትጅምር ማለት እዩ። ኣብ ኢየሩሳሌም እያ ትጅምር። ድሓር ድማ ናብ ይሁዳ፣ ድሓር ድማ ናብ ሰማርያ፣ ድሓር ድማ ክሳብ ወሰን ምድሪ። ክብሪ ንኣምላኽና ይኹን። ስለዚ በዚ ነገር እዚ ከተባብዓኩም ድማ ይደሊ። ሕብረት ፌሎሺፕ ከተዕብይዎ፣ ፍቕርኹም ከተዕብይዎ በዚ ሰዓት እዚ ድማ ይዘክረኩም ማለት እዩ። ጎይታ ይባረኩም። ኣሜን።